ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ላዕለወይቲ በዓል ስልጣን ኢትዮጵያ ኣብ ሕቡራት መንግስታት ኣሜሪካ ዓቕባ ሓቲታ። ሚኒስትር ጉዳያት ወፃኢ ዴኤታ ኣምባሳደር ብርቱካን ኣያኖ ኣብ ኣሜሪካ ሚኒሶታ ፖለቲካዊ ዕቕባ ከም ዝሓተተት ተገሊጹ። ኣምባሳደር ብርቱካን ቅድሚ ሕጂ 2013 ክሳብ 2017 ኣምባሳደር ኢትዮጵያ ኣብ ካናዳ ኮይና ከም ዘገልገለት ድማ ይፍለጥ። ብርቱካን ኣያኖ ረብዓይ ላዕለወይቲ በዓል ስልጣን ንምምሕዳር ስርዓት ወዲ በሻሻ ዝገደፈት ፖለቲከኛታት ኢትዮጵያ ኮይና ድማ ተመዝጊባላ። ብኻሊእ ዜናና ድማ ክቡር ፕሬዝደንት ኢሳያስ ኣፈወርቂ ምስ ላዕለዋይ ጉጅለ እህግራዊ ዝምድና ደቡብ ኣፍሪካ ተራኺቡ። ክቡር ፕሬዝደንት ኢሳያስ ኣፈወርቂ ሎሚ ንግሆ ዓዲ ሃሎ ምስ ወይዘሮ ኣና ታንዲ ምክትል ሚኒስተር እህግራዊ ዝምድና ምትሕግጋዝ ደቡብ ኣፍሪካ ኣብ ፖለቲካውን ዲፕሎማስያውን ልምዓታውን ጉዳያት ከምኡ እውን ኣብ መንጎ ክልቲአን ሃገራት ዘሎ ጽቡቕ ዝምድና ምሕዝነትን ምትሕብባርን ንምድልዳል ድማ ሰፊሕ ዘተ ኣካይዶም። ብኻሊእ ዜናና ድማ ኣብቲ ድሕሪ ሓያል ውግኣት ብሓይልታት ዳዕመ ሰሪዕ ካብ መንግስታዊ ሓይልታት ዝተተሓዘ ከተማ ኣልፋሽር ፍርሒ ጅምላዊ ቅትለት ከየጋጥም ከቢድ ስጋት ተፈጢሩ ይርከብ ኣሎ። ብሰኒ ምሸት ኣዛዝ ሰራዊት ሱዳን ጀነራል ዓብደልፈታሕ አልቡርሃን መንግስቱ ብዳዕመ ሰሪዕ ካብ ዘጋጥሞ ስልታዊ ጅምላዊ ቅትለትን ዓመፅን ንምግታእ ሓይልታቱ ካብታ ከተማ ከውፅእ ከም ዝኣዘዘ ድማ ኣፍሊጡ። ሕቡራት ሃገራት ኣብታ ከተማ ጅምላዊ ቅትለት ከም ዘጋጠመ ካብ እሙናት ምንጭታት ዘተኣማምን ፀብጻብ ከም ዝረኸበ ድማ ገሊጹ። ሓይልታት ዳዕመ ሰሪዕ ብሕቡራት ሃገራትን ካልኦት ሰብኣዊ መሰላትን ንዝቐረበ መርትዖታት ብምጻግ ሓይልታቱ ኣብዚ ዓረባውያን ዓሌት ዝኾኑ ካልኦት ሰባት ጅምላዊ ቅትለት ከም ዘይፈጸመ ድማ ይኽሕድ። ኣብ ክልል ዳርፉር ትርከብ ከተማ ኣልፋሽር ኣብ ሓይልታት ዳዕመ ሰሪዕ ምውዳቓ ኣብቶም ሚያዝያ 2023 ዝተባርዐ ኣሽሓት ሱዳናውያን ዝቐተለን ልዕሊ 12 ሚልዮን ዘመዛበለን ውግእ ሕድሕድ ሱዳን ኣገዳሲ ለውጢ ከኽትል ይኽእል እዩ። ሓይልታት ዳዕመ ሰሪዕ ንከተማ ኣልፋሽር ን18 ዋርሕ ኣከባባ ብምእታው ብኣሽሓት ዝቑፀሩ ሰላማውያን ሰባት ከቢድ ሕፅረት ምግብን ሓደጋ ጥሜትን ከንጸላልዎም ድማ ጸኒሑ እዩ። ብኻሊእ ዜናና ድማ ትማሊ ወዲ በሻሻ ፓርላማ ሃገሩ ቀሪቡ ዕግርግርን ክፍክርን ናብ ልዕሊ ህዝብን መንግስትን ኤርትራ ኩናት ከካይድ እየ ኩናት እንተተኸፊቱ ትውፅኢቱ እንታይ ከም ዝኸውን ንምርድኡ ዘሽግር ኣይኮነን ወደብ ዓሰብ ንኽንሕዝ 30 ዓመት ይወስደልናን እዩ ኣብ ሓፀርቲ እዋናት ክንዛዝሞ ኢና ክብል ዝገለጸ ኮይኑ ምክልኻል ናይቲ ሃገራዊ ልዕሊ ምክልኻል ኤርትራን ህዝብን መንግስትን ኤርትራን ፀብለልታ ከም ዘለዎ ብብድዒ ክዛረብ ተዓዝዩና ነርና ብዘይ ንሱ ካልኦት ወታደራውያን ኣዘዝ ስርዓት ብልጽግና ኣብ ዝተፈላለዩ እዋናት ታሪክ ኢትዮጵያ ተረኣይን ተሰሚዑን ዘይፈልጥ ወታደራዊ ሓይሊ ከም ዝሃነፁን ንሳቶም እውን ብብድዒ ይዛረቡ እዮም። ኣብ ሓደ ኣጋጣሚ ድማ ብርሃኑ ጅላ ኣብ ዓለም ተራእይ ዘይፈልጥ ሰራዊት ሃኒፅና ሃገራት ዓለም ክስካብተን ሓያላት ዝበሃላ ሃገራት ከምቲ ናትኩም ሰራዊት ዓልሙልና ስርሑልና እናበላ ይርብሸና ኣለዋ ክብል ብርሃኑ ጅላ ምስ ደመም ዝኾነ ዘረባ ክዛረብ ተራእዩ ነይሩ። ዕምሮ ዝሓፀረ በጊዕ ኣብ እንዳተኹላ ያውግዕ ይብሎ ኣቦታትና ወዲ በሻሻን ኣባላት ፓርላማ ከብርህሎም ዝፈተነ ሓደ ነገር ዝነበረ ኮይኑ ንሱ ድማ ክስካብ ሕጂ ዝነበሩ ስርዓታት ማቃትን ብቕዓትን ኣይነበሮምን እዮም። ኣብዚ ናተይ ስርዓት ግን እቲ ሓቀኛ መንግስቲ እዩ ዘሎ ስለዚ ሃይለ ስላሴ ይኹን ደርጊ ከምኡውን ኢህወደግ ብሕጊ ይኹን ብህዝቢ ተቐባልነት ኣይነበረን ክብል ፈቲኑ ወዲ በሻሻ ልዕሊ ዓቕሚ ተሸኪምዎ ዝነበረ ጽዕነቱ ድማ ዘራገፎ ይመስል። ዕንወትን ፍሽለትን ሕመቑን ምስ ኤርትራን ቀይሕ ባሕርን ነቢሉ ካብ ሕቶታት ዶክተር ደሳለኝ ጫኔ ህድማ ንቕድሚት ክብል ድማ ተዓዚብናዮ። ኣብዚ ዝተገብረ ኣኼባ ድማ ህዝቢ ኢትዮጵያ ብተመስጦ ጽበዮ ዝነበረ ሕቶ ናይ ዶክተር ደሳለኝ ጫኔ እዩ ነይሩ። ሕቶታቱ ግን ግቡእ መልሲ ዝየረኸበ ኮይኑ ብኣንጻር ድማ ተሃዲድን ፈኸራን እዩ ተሰሚዑ። ወዲ በሻሻ በዛ ኣጋጣሚ ከይተረድኦ ድማ ገዚፍ ሚስጥረ ምሊቑ ይርከብ ኣሎ። ብተወሳኺ ድማ ከባጭው ዝፈተነ ኮይኑ እቲ ከይተረድኦ ዝበሎ ድማ ጉዳይ ኣፍ ደገ ባሕሪ ምልኪቱ ምስ ብዙሓት ሃገራት ንኣሜሪካን ቻይናን ሩስያን ንኣውሮፓን ኣፍሪቃ ሕብረትን በብውልቀ ረኺቡ በጃኹም ዝቐይብ ባሕሪ እስካብ 1993 እናትና እዩ ነይሩ። ሓይሊ ባሕሪ እውን ነይሩና መራኽብ እውን ኣለዋና ሕጂ እውን ሓይሊ ባሕሪ ዓሊምና ኣዳሊና ኣለና ኢማራት እውን ምሳና እያ ንዓና ትድግፈና እያ ንስኹም እውን ደግፉና ድላይኩም ክንገብረልኩም ኢና ዛ ዓይነቱ ልመና ከም ዘቕረበ እዩ ተዛሪቡ። በጃኻትኩም ሸምጉልና እሞ ፍታሕ ኣምፁልና ኢልና ሓቲናዮም ኢና ክብል ድማ ይገልጽ። ክስካብ ሕጂ ግን ንጉዳይና ቃይሎም ብምርኣዮም ብሎም ምጽባሕ ብቑዕ መልሲ ይረኸብናን በዚ ዘይኸውን እንተኾይኑ ግን እቲ ጉዳይ ነዊሕ ዝኸይደ ይመስለንን ብምባል ሚልዮን ፐርሰንት ርግፀኛ እየ ሓደ ደለየ ኢትዮጵያ ተዓፅያ ትነብርን እያ ክብል ድማ ተሓንዩ። ኢትዮጵያ ተዓፅዮ ድማ ንኤርትራ ምንም ዝምልከት ነገር የለን። ኢትዮጵያ ሓይሊ ባሕሪ ትመስርት ድማ ንኤርትራ እውን ዝምልከት ነገር የለን። ከምቲ በዓሉ ዝብሎ ዘሎ ኢትዮጵያ ተደልያ ኩባያ ተሓንብስ ዋላ ጻሕሊ ተሓንብስ ንዓና እንታይ ይምልከተና 130 ሚልዮን ገዲፋ 200 ሚልዮን ዘይትኸውን ንዓና እንታይ ይምልከተና። እቲ ወዲ በሻሻ ክህድድ እዩ ፈቲኑ ሓደ ነገር ድማ ረሲዑ ትማሊ
ማሊ ቀይሕ ባሕሪ ኢሎም ከብትን ፎኮስን ጦራት ተሰኪሞም ዝመፁ ናይ ውግእ መራኽብን ነፈርትን ናብ ፓልማትን ቀመማዊ ገዛት ዝፀዓና ነፈርቶም ኣበይ ኣለዋ ካብ ምርኳቶ ክንዲ ዝመሃር ድማ ክጃሃር ተራእዩ ዘሎ ማሊ ድማ ሕወሓት ክሳብ 4 ኪሎ በፂሓ ኣብ ስሪኡ ክፀፅሑን ከለመን ከም ዝረድኦ ዘንጊዑ እቶም ኣብኡ ኮይኖም ከጣቕዑ ዝውዓሉ ኣባላት ፓርላማ ፋኖ ከምዚ ገይሩ ዘጥረጠና ሕወሓት ደኣ ከመይ ክትገብረና እያ ዝብሎ ኣይኮኑን እዚ ስንባደን ፍርሕን ከለዎ እዩ ጉዳይ ኤርትራ ድማ ዘልዕለ ብውሽጦም ዝተጨነቆ ስናኖም ዝስሕቕ ኣባላት ኢና ድማ ተዓዚብና እቲ ዕውድ መራሒ ወዲ በሻሻ ግን ከባጭ ዝተረኣየ ኮይኑ ብበዝሒ ህዝቢ ኢትዮጵያ ዓመታዊ ዕብየት ተርኢ ከም ዘላውን ድሕሪ ምግላፁ ኢትዮጵያ ዓመታዊ 3 ሚልዮን ህዝቢ ትውስኽ ዓመታዊ ክንዲ ኤርትራ እያ ተዓቢ ዘላ ብምባል ብበዝሒ ህዝቢ ኤርትራ ከባጭ ጥራሕ ዘይኮነስ 3 ሚልዮን ገቢርና ባሕሪ ክነምልስ ኢና እዩ ነይሩ ፈኸርኡ ግን ኩናት ብበዝሒ ሰራዊት እንተዝኸውን ሎሚ ኤርትራ ነፃነት ኣይመረኸበትን ነይራ ንሱ ወሲኹም ዝኾነ ኣካል ምውጋእ ድሌት የብልናን ዝበለ ወዲ በሻሻ ኩናት እንተተወሊዐ ግን ውፅኢቱ ንፅር እዩ ብድሕሪ ዝኣውያተ ይሰርሕን ይኽብል ድማ ጠንቂቑ መንድዩ ዝእው ዘሎ ኢሉ ድማ ብትብዓት ዝሓተተ ኣይነበረን ከመይ ስፋን ነበይ በፂሐሎ እቲ ዝምክሐሉን ዝንየተሉን ሰራዊቱ ሒዙ ብ4 ኪሎ ምንቕ ምባል ሰኣነ ፍጡር ብመላሓሰው ደው ኤርትራን ትግራይን ክበፅሕ ከም ዝኽእል እዩ ፈኪሩ ወዲ በሻሻው መደመር ትውልዲ ትብል መፅሓፉ ሂብካ ምቕባል ግበረለይ ክገብረልካ ዝዓይነቱ ፍልስፍና ምስቲ ዕሸላዊ ተሓሳስባን ባህርያትን ይሒዙ መፂኡ ህዝባዊ ግንባር ኣይኮነን ከም ቆልዓ በሻሻ ብወታደራዊ ሳይንስ ዝተመረቑ ሓያላት ጀነራላት ኢትዮጵያ ብሉፃት ካድረታት ዓበይቲ ፖለቲከኛት ብማዕረግ ይኹን ብፍልጠት ዝበሰሉ ወታደራት ዝማረኸት እያ ውድብ ህዝባዊ ግንባር ንድልየት ኢትዮጵያውያን ተሓሳስባ መድረኽ ብመድረኽ ዘእንገደት ኤርትራ ድልየትን ሕልምን ባህጊ ወዲ በሻሻ ካብ 4 ኪሎ ከይነቐለ እያ ፈሊጣቶ ድሕርቲ ዝፍረም ምስ ፈረመ ድሕርቲ ዝግበር ኩሉ ምስ ተገበረ ዝተሰረቐ ሓመድና ናብ ቦትኡ ምስ ተመለሰ ከምቲ ወዲ በሻሻ ዝሓስቦ ዘይኮነስ እቲ ንሕና እንደልዩ ክጓዓዝ ከም ዘለወን ንኽልቲኡ ጎራውቲ ሃገራት ዘርብሕ እውን እዚ እዩ ስለዚ ድማ ብመሰረቱ ውዕል ዝፈረምናዮ ንኺድ ምስ ተባሃለ እዩ ፈፂሉ ዝበረረ ድልየት ወዲ በሻሻ ውዕል ኣጀር ሰርኪወኩም እየ ትደልይዎ ነገር ገይረልኩም እየ ነቲ ናይ ሓሶትን ጠቐንን ኣብ ልዕሊኹም ዝነበረ መስኪረ ከምዚ የለ ገይረ እየ ስለዚ ንስኹም ድማ ዓሰ ወይ ዳህላክ ኣብ ደገ ባሕሪ ሃው ንበለ እቲ መልሲ ድማ ንጹር ዝነበረ ኮይኑ ሓደን ክልተን ዘድልዮ እውን ኣይነበረን ኣብ ሚሊንየም ኣዳራሽ ደይቡ ዓዘር ቆዘር ኢሉ ኣነን ኢሱን ድሕሪ ሕጂ ጉዳይ ዓሰብ ብሓባር ኢና ክንሰርሐሉ ድማ ክብል ገሊጹ ነይሩ እቲ ትማልን ቤት ምኽሪ ኣባላተው ዝሃቦ ጉጉይ ሓበሬታ ዝምድና ምስ ኤርትራ ብኸመይ ተበቲነው ዝብል መልሱ ጉዳይ ፕሪቶርያ ምዃን ድማ ምልኪቱ እቲ ኣብ ሶሻል ሚድያ ብጣፋሻስ ኣክቲቪስት ክበሃል ዝውዕል ዘረባ እዩ ድማ ደጊምዎ ንጹር ገምጋም መንግስቲ ኤርትራ ውዕል ፕሪቶርያ ብኣሜሪካ ዝግበር ሓደገኛ ውዕል እዩ ዝብል ነይሩ ንወዲ በሻሻ ዝሃቦ ምኽሪ ድማ ንስኻ ከም መራሒ ኢትዮጵያ ግን ውሽጣዊ ሽግርካ ባዕልኻ ምስ ህዝብኻ ክትፈትሕ ኣለካ እምበር ኩናት ደው ምባል ኣይኮነን ተጸሊኡ ብመሰረት ኩናት ተግበርትን ዋናታትን ካልኦት እዮም ድማ ተባሂሉ ድልየት ወዲ በሻሻ ካሊእ ምንባሩ ድማ ኣሰላልፋ ፀወታ ቀይሩ ካልእ ካርታ መፃወቲ እዩ ድማ መዚዙ ኣብዚ ጉዳይ መንግስቲ ኤርትራ ከም ተዓዛዊ ድማ ርእይቶ እዩ ጥራሕ ሂቡ እቲ ወዲ በሻሻ ናብ ስልጣን ዝመፀሉ እዋን ንፓርላማ ሃገሩ ዘስምዖ መደረ እቲ ብውዕል ኣልጀርስ ዝቆመ ውሳነ ኮሚሽን ዶብ ኤርትራን ኢትዮጵያን ክትጎር ምዃኑ እዩ ብወግዕ ገሊጹ ሕጂ እውን ክፈርስ ብወግዕ ዝፅዕር ዘሎ ድማ ንሱ እዩ ግን እቲ ሕቶ የናይ ሰነድ እዩ ገምፂሉ ብወግዕ ዝተቐበሎን ነየና እይኸ ዝኾነ ይኹን ወረቐት ኣይረኸብኩን ዝበሎ እቲ ንመግዛእታዊ ውዕላት ሙሉእ ደቦ ፍልጠት ብምሃብ ውሳነ ዝሃበ ኮሚሽን ዶብ ዓሰብ ልዕላዊ ግዛት ኤርትራ ምዃኑ ዘረጋግፅ ውሳነ ከም ዝሃበ እውን ይፍለጥ ነዚ እናፈለጠት ባዕሉ ዝመስከረሉ ሓቂ እንታይ ስለ ዝኾነ እዩ ሕጂ ግልብጥ ኢሉ ይግበአና እዩ ዝብል ዘሎ ነየና እይኸ ዝግበአና ዝብሎ ዝግበአካ ምዝህሉ እዩ እንዳኣሉ ድማ ይግበአኒ ዝበሃል ወዲ በሻሻ ዘይናቱን ዝየለን ፅውፅዋይ ኣብ ልዕሊ ታሪክ ከም መዛዊዕ እንከሎ ድማ ተራእዩ እዚ ታሪካዊ ሕፍረትን ዘንተለ ተሰንዩ ዝተርፍ እዩ ኣብ ፅባሕ ምምላስ ዝምድና ኤርትራን ኢትዮጵያን ኣብ 2008 ጉዳይ ኣፍ ደገ ባሕሪ ዝምልከት ተዛሪቡሎም ነይሩ ዝበሎም ወዲ በሻሻ ሓደ ነጥታት ድማ ልዒሉ ከም ዝነበረ ይፍለጥ ናብ ኤርትራ ዝተመለስ ኩሉ ድማ ዓሰብ ክኸይድ ደሊ እየ ኢሉ ምስ ክቡር ፕሬዝደንት ኢሳያስ ኣፈወርቂ ከይደ ነይረ ኣብ ዓሰብ ደንደስ ባሕሪ ደው ኢልና ተዘራረብና ብዛዕባ ወደብ እዩ ኣብ ኢትዮጵያ ብዙሕ ክፍታሕ ዘለዎ ፀገም መንበር ኣባይቱ ከም ዘሎ ነጊረኩም እየ ዓሰብ ከይድና ዝረኣናዮ ግን ገዛ ኣሎ ግን ሰብ የብሉን እዚ ከተማ መሊስና ሂወት ንዝረአሉ ስራሕ ምፍጣር እዩ ሂወት ዘምፀሉ ኢልና በብግዚኡ ተዘራሪብና ኢና እቲ መልሲ ግን ኣብ ዘይመንጠቢት ክነይት እቲ ዋኢድክን እዩ ዝብል መልሱ ምስ መንግስቲ ኤርትራ ተስማዕሚዕና ካብዚ ናብ ዓሰብ ዝኸይድ ፅርግያ ፀጊና ኢና ክብል ዝገለጸ ኮይኑ እቲ ፅርግያ ግን ተጀሚሩ እምበር ኣይተወደአን ምፅጋን ፅርግያ በብወገንካ ስለ ዝኾነ ድማ ኤርትራ ብናታ ወገን ዘለካ ፈለማ ብዝተፈላለዩ ኩባንያታት ናይ ስጃን ካልኦት ዝተጀመሩ ፅርግያታት ምስ ኩናት ወራር ወያነ ዝዓነወ ካልእን ስራሕ ተጀሚሩ ክንሱ ኣብ ልዕሊ ስራሕ ምውሳኽ ዘይስነ ምግባራዊ ተርእዮ እዩ ድሕሪ ምፅጋን ሽግር ኣለና እቲ ወደብ ተዳኺሙ ኢሎምና ኢሉ እቲ ሓሰት ድማ ካብዚ ይጅመር ዲዛይን ዓሰብ ካብ 1950ታት ዘለዋ ቅዲ ነሰራርሑ ፅገኑን ዝምልከት በቲ ኤርትራ ዝወፀቶ ንድፊ ዳ እምበር ኢትዮጵያ መን ኮይና ያ ዓሰብ ብናታ ንድፊ ክትፅግን ትመፅእ ነተብ ስራሕ ዘሎ ጉዳይ ግና ድማ ጠውለቕሎቕ ኣይገደፈትን እቲ ወደብ ሽግር ኣለዎ ስለ ዝበሉ ካብ ሓንቲ ፈታዊት ሃገር ጀነሬተር ለሚና ብሓገዝ ናብ ኤርትራ ክንእቱ ጌርና ኣብ ወደብ ዓሰብ ክበፅሕ እንከሎ መንግስቲ ኤርትራ ይደልየን ክብል መሊስዎ ሽዑ ተረዲእኒ እዚ ነገር ተስፋ የብሉን እምበኣር ኢለ ምባል ድማ የዘኻኽር ኣነ ድሌተይ ናብ ኤርትራውያን ልክዕ ከም ሱዳን ልክዕ ከም ጅቡቲ ብናትና ውፃእታት ፀዓት ኤሌክትሪክ ክንወኩም ጀነሬተር ይጠቐሙ እንተበልናዮም ፅንሑ ክንሓስበሉ ኢሎምናዮም ብምባል ብወገን መንግስቲ ኤርትራ ድልውነት ከም ዘይነበረ እዩ ዝገልጽ ኣይኮነን ደብልመና ብልቃሕን ዝመፅእ ጀነሬተር ኤርትራ ክታበት ናይ ኮቪድ ኮሮና እውን እንተኾነ ብረድኤት ኣይተቐበለትን እቲ ሓማም ልቃሕን ልማኖን ዘለዎ ሃገር ኢትዮጵያ ኣብ ሓደ ለይቲ መፅያ ንኤርትራ ብሕዱር ሕማማ እያ
ክትብክላ ዝሓሰበት ዝግን ዘይሕሰብ እዩ ኤርትራ ልዕላዊት ሃገር እምበር ክልል ኣይኮነትን ናታ ገባዊ ነሰራርሓን ዘለዋ ኮይና ልዕሊ ኩሉ ድማ ናትና ይንህብን ዘይናትና ይደልን ዘድልየና ዝተርፈናን ዕማም ብኸመይ ንዓሞ ንዓና ይምልከት መኒኻ እንተወልዎ ስመን ክብል እዩ መንግስቲ ኤርትራ ንሰናይ ጉርብትና ይኹን ምትሕባር ፀላ ኣይኮነን መሻርክትኻ እንታይ እዩ ዝደሊ እንታይ እዩ ዝሓሰብካ ንምፍላጥ ድማ ገዳሲ እዩ ዕላሙ እንታይ እዩ ቁኑዕ ዘለዎ ሽርክነት ድዩ ኣብ ናይ ሓባር ስራሕን ዕብየትን ኣተኪሩ ሰርሕ ምሕዝነት ድዩ ምጉምጋሙ ድማ ቀንዲ ረብቋ እዩ በዚ መሰረት ብጓል መንገዲ ደቢልካ ሕልምታትካ ምስሳይ ቀደም ዝተፈተነ ፍሽል ፀወታ ስለ ዝኾነ ካብ መወዳእታ ዞም ሰባት እንታይ ድሌቶም ተባሂሉ ምስ ተፈተሸ እቲ ወዲ በሻሻ ትማለው ዝካየደ ኣኼባ ብንጹር ኣግሂድዎ ድማ ይርከብ ኣኼባ ቤት ምክሪ ወከልቲ ህዝቢ ንሕቶ ኣብ ደገ ባሕሪ ደጊሞ ልዒሉ ዝተሓተተ ሕቶ እዩ ነይሩ ምክንያቱ እቲ ሕጋዊ ሕቶን ፍንትዝያን ወዲ በሻሻ ምስ ናይ ስለዝተሰኣነ ንጹር መልሲ ክረኽቡ ደጊሞ ምስ ሓተቱ ወዲ በሻሻ ድማ ጉዳይ ቀይሕ ባሕር ሕጋዊ ታሪኻዊ መልክዓ ምድራውን ቁጣዊ ሕቶ ኢልና ንኣምን ክብል ድማ ፈለመ እቲ ወዲ በሻሻ ኢትዮጵያ ቀይሕ ባሕሪ ንኽትስእን 30 ዓመት ዝወሰደ ቃልሲ ብምዝኽኻር ነቲ ዝሰኣነ ተደጊማ ንኽትረክብ ግን ካልእ 30 ዓመት የድልያኒ ይኽብል ድማ ደጊሙ ተዛረበ እዚ ማለት ነቲ ስውራዊ ቃልሲ ቃሊልካ ብምርኣይ ንሕና በዝሒ ሰራዊት ነጥዋርን ስለ ዘለና ኣብ ሓፂር ግዜ ብቕልፅምና ክንፈትሖ ኢና እዩ ዝብል ዘሎ ብተወሳኺ እቲ ወዲ በሻሻ ናብቲ ቀንዲ ድራማ ከኣቱ ከሎ እቲ ቀዳማይ ነጥቢ ኢሉ ዘስፈሮ ፈለማ ንኢትዮጵያ ኣፍ ደገ ባሕሪ ዘስአና ውሳነ መን ይወሲንዎ ዝብል ሕቶ የልዒሉ እዚ ማለት ድማ ንሕወሓት ይኹን ንህዝባዊ ግንባር ብምንዓቕ ነቲ ን27 ዓመት ዝመርሕ ዝነበረ ኢህደግ ፈሽል ምንባሩ ብምግላጽ ዘይቁንዕ ውሳነ ምዃኑ እዩ ከብርህ ፈቲኑ እንተኾነ ግን እቲ ውሳነ ብኢህደግ ዘይኮነስ ህዝቢ ኤርትራ ብቕልፅሙ ዘረጋገጾ ቃልሲ ብዓወት ዛዚሙ ናጽነት ሃገሩ ዘውሐሰ ከም ብጫ ኣቢሉ ዝጠቐሰ ድማ ካቢነ ከይኸውን ብምባል ሰነዳት ካቢነ ገልቢጥና ሲኢና ቤት ምክሪ እዩ ዝኸውን ኢልና እንተደለና እውን ቤት ምክሪ እውን ነዚ ውሳነ ይፈልጦን እዩ ህዝቢ ኢትዮጵያ ብህዝቢ ውሳነ ይርአዮ ከይበሃል ድማ ንሕና እውን ነርና ኣሎ ኢና ህዝቢ ኢትዮጵያ ዘይወሰኖ ወከልቲ ህዝቢ ዘይረኣይዎ እንተወሓደ ፈጻሚ ካቢነ ዘይረአዮ መን ወሰኖ ዝብል እዩ ጉዳይ ኤርትራ ብኤርትራውያን ዳ እምበር ብኢትዮጵያውያን ዝውሰነሉ ኣብነት የብሉን ሰነዳት ኣገላቢጥና ዝበለነ ናይ ሰነድ እዩ ንህዝቢ ኤርትራ ውሳነ ዋላስ ንሪፈረንደም ኤርትራ ዋላስ ንውሳነ ሕቡራት ሃገራት ብሓቂ ዝዕሸል ዝብለ ቆልዓ ተሓስኡን ኣካይድን እዩ ነዚ ቃል ከውፅእ እንከሎ ድማ እቶም መሳርሕተ ይረኽቡን እዮም እውን ኣይበለን እቲ ኣብይ እንታይ ሒዙ እዩ ዘጉርብሩም ዘሎ እንተኢልና ከዓ ኣሜሪካውያን ቱርካውያን ወታደራት ሓይሊ ኣየር ስልጠና ንሰራዊት ወዲ በሻሻ ብህቦም ቀኒዮም ክብል ድማ ልፍዓተይ ተስፋ ተዛሪቡ ወሲኹ ከዓ ዝሓለፈ ሰሙን ናይ ቻይናን ኢማራትን ትሩክን ካብ መጠነ ሰፊሕ ናይ ድሮን ስልጠና ብተወሳኺ ናይ ድሮን መእዘዚ ጣብያታት ኣብ ጎንደር ባህርዳር ሰመራ ቦሬ ከም ዝተተኸለ ድማ ገሊጹ ብተወሳኺ ድማ ጌታቸውን ሮይዳን ሕሴንን ከም ዝተዓዘብዎ ዝገለጸ ኮይኑ ወዲ በሻሻ ዋና ዕላምኡ ገይሩ ዝንቀሳቐሰሉ ዘሎ ጉዳይ ድማ ንላዕለዎት ኣዘዝ ሰራዊት ትግራይን ሰራዊት ኤርትራን ብድሮን ንምጥቃዕ ይኽብል ዝገለጸ ኮይኑ ብተወሳኺ እውን ምዕርፈ ነፈርትን ምብቃዕ ይኽብል ገሊጹ ኣሎ እስኪ ዛ ቪድዮ ርኢና ንመለስ ምንም ዝሕባ ምስጥር የብሉ ህዚ ክነግረካ ለኣብነት ብዙሕ ሰብ ለይፈልጦ ሕዝላውነት ብዓሰብ ወደብ ማነ ብጅቡቲ ወደብ ከእትየን ዘይደለየ ልዕሊ 4 ሰሓብቲ መኻይን ኮንቴይነር ልፅዓና ናይ ነዊሕን ማእኸላይን ርሕቀት ምሳኤል ልፅዓና ካልኦት እውን ድሮናት እውን ዝተፈላለዩ ዋርፌር ልፅዓና ብበርበራ ወደብ ከእቲ ክብል ተታሒዝዎ ኣሎ ኣብይ ኣሕመድ 4 ሰሓብቲ መኻይን لحلف الثلاث معلت تحجوا له يشي أو قطر وعلى له بودب 5 اللي دليل قند مهنات أيو حدث خفلتنا ودب بتعمي سل الوزحي تخلي مستراونته المحلاي اللي ينيرو قالوا تتحجوا له so every ناي أبي أحمد من قصقاس ناي بحر دار دي خاتل ناي غوندر دي خاتل ناي آدم دي خاتل ناي بشوفتو ناي ديساوا زلو بمولو ناي عفر يفلتي منم لحبة أنا قرش يلي خمو خمسله مخلي هزق تغير يتخناتات بتوساخو نبز حلف حيل بحر ኤርትራ ዝማርኸ መጽዋራት ኢትዮጵያ ነጥቡ መቀይሮ ከም ዝኾነ ድማ ይዝከር ከም ዝፍለጥ ድማ ሰለስተ መራኸብ ኣዘርባይጃን ሓይሊ ባሕሪ ኤርትራ ከም ዝማርኸን ዝፍለጥ ኮይኑ እቶም ምስተን መራኸብ ተኣሲሮም ዝነበሩ ሰባት ድማ ምፍትሖም ይዝከር እቲ ጽዋራትን ድሮናትን ዝተፈላለዩ ከበድትን ፎኮስትን ብረታት ኣብ ኢድ ሓይልታት ምክልኻል ኤርትራ ከም ዝኣተወ ዝፍለጥ ኮይኑ ዝኾነት ሃገራዊ ግዛእታ ብዘይሕጋዊ መንገዲ ዝኣተወ ዝኾነ ይኹን መሳርሒ ጽዋራት ይኹን ካልእ ጥረ ነገራት ናይ ምውራስ መሰል ድማ ኣለዋ እዚ ከምዚ ኢሉ እንከሎ ከዓ እቲ ተወሳኺ ጽዋራት ወዲ በሻሻ ንዓሰውን ወደውን ዝብሎ ዝነበረ እዩ እዚ ጽዋራት ናይ ቢልዮን ዶላራት ሸመተ ወዲ በሻሻ ህዝቢ ኢትዮጵያ ብጥሜትን ክፋእን ይዝርከብ ዘሎ እዚ ተማሪኹ ዝርከብ ዘሎ ጽዋራት ድማ ናብ ሩስያ ይኽዘንብ